ሓፃኒ ዳንኤል ኣብ ኣክሱም ፊት ንፊት ኢዛና መናፈሻ ናይ ሓፃኒ ዳንኤል ጽሑፍ እምንን ካብ ጸፊሕ እምኒ ብምልኩዕ ቅርጺ ዝተጸረበ ናይ ክብሪ ወንበርን ይርከብ። ሓፃን ዳንኤል ድሕሪ ልደተ ክርስቶስ ካብ 7ይ ክሳብ 9ይ ክፍለ ዘመን ኣብ ዘሎ ግዜ ውሽጢ ኣዛዚ ሰራዊት ኣክሱማውያን ከም ዝነበረ ይፍለጥ። እቲ ዝነቓቕዐ ወንበሩ ኣብ ሰፊሕ መካበብያ ዘለዎ ቦታ ኳዓቲ ዝርከብ ኮይኑ ኣብቲ መካበብያ ውሽጢ ኣብ ንእሽተይ ገዛ ጽሑፍ እምኒ ሓፃን ዳንኤል ይርከብ። እዚ ጽሑፍ ዘለዎ እምኒ ካብ 7ይ ክሳብ 9ይ ክፍለ ዘመን ድሕሪ ልደተ ክርስቶስ ዝተጻሕፈ እዩ። እቲ ጽሑፍ ሓፃን ዳንኤል ኣብ መወዳእታ ዝነበረ ንጉስ ኣክሱም ብሰላማዊ መንገዲ ኣወጊዱ ብዓርሱ ንጉስ ኣክሱም ገይሩ ከም ዝሾመ ዝገልጽ እዩ። ነቲ ንጉስ ንምግልባጥ ዝተገደደ ሃገር ብስርዓት ከመሓድር ብዘይምኽኣሉ ስእነት ሰናይ ምምሕዳር ብምፍጣሩ ከም ዝኾነ ዝዛረቡ ኣለዉ። እቲ ንጉስ መን ምዃኑ ኣብ ጽሑፍ ሓፃን ዳንኤል ኣይጠቐስ እምበር ሃንደበታዊ ሞት ንጉስ ኣይዞር ስዒቡ ዝነገሰ ናይ መወዳእታ ንጉስ ኣክሱም ድል ናኦድ ምንባሩ ኣዝዩ ህፃን ብምዃኑ መንግስትነቱ ድኹም ምንባሩ እውን ይፍለጥ። ሓፃን ዳንኤል ብዙሓት ብፍላይ ዓሌታት ባይራን ሓይዳን ከምኡ እውን ናይ ጸላኢ እንስሳታት ዝማረኸ ብዙሓት ኩናታት ኣካይዱ ከም ዝሰዓረን ኣነ እናበለ ኣብ ጽሑፍ ኣስፊሩ ይርከብ። ኣብ ዘበኑ ወልቀቶት ኣብ ልዕሊ መንግስቲ ኣክሱም ከም ዝዓመፁን ብኩናት ስዒሩ ኣብ ቁፅፅር ከም ዘውዓሎምን እውን ገሊጹ። ሓፃን ዳንኤል ካሮረይ ምስ ዝበሃል ካሊእ ሓፃኒ ብዙሓት ካልኦት ዓሌታት እውን ከም ዝገጠመ ይገልጽ። ሓፃን ዳንኤል ሓይሊ መንግስቲ ኣክሱም እንዳተዳኸመ ምምጽኡን ኣብ ዙርያ ኣክሱም ተሓፂሩ ክተርፍ ከም ዝተገደደን ይገልጽ። እዚ ኩነታት ምስ ምስፍሕፋሕ ተላባዲ ሕማምን ወራር ጉዲትን ዝገጣጠም እዩ። ወራር ጉዲት ን40 ዓመት ዝጸንሐን እቲ ኣብ መጀመርታ 10ይ ክፍለ ዘመን ዘጋጠመ ንምድኻም መንግስትነት ኣክሱማውያን ሓደ ምኽንያት ተገይሩ ዝወሰድን እዩ። ብዘበነ ጉዲት ሓወልትታት ኣክሱም ወዲቖም ገዳማት ዓንዮም መዛግብቲ ተቓጺሎም ኮታስ ሃይማኖታዊ ታሪኻዊ ባህላውን ንዋታውን ሃብትታት ኣክሱማውያን ዓንዮም እዮም። ኣቕሽሽትን ፈለስትን እውን ተሓሪዶም እዮም። ሓፃኒ ዝብል ቃል በቲ እዋን ናይ ሰራዊት ኣዛዚ ማዕርግ ከም ዝነበረ ይግለጽ። ሓፀይ ዝብል ማዕርግ ካብዚ ዝመፀ ክኸውን ከም ዝኽእል ቅድሚኡ ኣብ ጥቕሚ ዘይምውዓሉ ሓደ መረዳእታ ክኸውን ይኽእል እዩ።